ታሪኽ ኣንዋር ኮንጎን እታብ ኢንዶኔዥያ ተፈጸመ ዘስካሕኻሕ ፍጻመታትን ሓደ ካብቶም ኣብ መበል 20 ክፍለ ዘመን ተፈጸሙ ዓበይቲ ናይ ህዝቢ ጨፍጫፋት ኮይኑ ክሳብ ሎሚ ንሕልና ዓለም ዝርብሽ ታሪኽ እዩ። እዚ ኩሉ ዝጅምር ኣብ 1965 ዓመተ ምህረት ኣብ ኢንዶኔዥያ ተኻየደ ናይ ዕልዋ መንግስቲ ፈተነ ስዒቡ እዩ። ኣብ እዋን እቲ ብጀነራል ሱሃርቶ ዝምራሕ ወታደራዊ ሓይሊ ንስልጣን ምስ ሓዘ ንኩሎም ኣባላት ሰልፊ ኮሚኒስት ኢንዶኔዥያ ፒኬአይ ደገፍቶም ተምሃሮ ማሕበራት ሰራሕተኛታትን ንዝኾነ ብኮሚኒስት ተጠርጠረን ዜጋ ንምጥፋእ ዓብ ናይ ሃደን ዘመቻ ኣዊጁ ነይሩ እዩ። ኣንዋር ኮንጎ ድማ ኣብ እዋን እቲ ኣብ ከተማ ሜዳን ዝነብር ናይ ጎደና ጋንግስተር ኮይኑ ቅድሚ እቲ ጨፍጫፍ ምጅማሩ ኣብ ሲነማታት ብዘይሕጋዊ መንገዲ ትኬት ብምሻጥን ኣብ ከባቢ ሲነማታት ብምዝዋርን ክነብር ጸኒሑ እዩ። እቲ ንዕኡን ንምጾቱን ፍሉይ ዝገብሮም ነገር ንሳቶም ብፍቕሪ ፊልምታት ሆሊውድ ዝሰኸሩ ሰባት ምንባሮም እዩ። ፊልምታት ጋንግስተርን ኮቦይን እናረኣዩ ነታ ፊልም ዝረኣይዎ ዓመፅ ኣብ ጭቡጥ ዓለም ንምትግባር ሕልሚ ገይሮም እዮም። እቲ መንግስቲ ነዞም ወንበዴታት ከም ናይ ሞት ጉጅለ ተጠቂሙ ምስ ኣዋፈሮም ንሳቶም ነቲ ቅትለት ከም ስራሕ ዘይኮነስ ከም ስፖርትን ከም ፊልምን ክሪእዎ ጀሚሮም እዮም። ኣንዋር ኮንጎ ባዕሉ ከም ዝኣመነሉ ኣብ መጀመርታ ሰባት ክቐትሉን ከለዉ ብጥይት ይጥቀሙ ጸኒሖም እዮም። እንተኾነ ግና እቲ ቦታ ብደም ስለ ዝመልእን እቲ ጨና ስለ ዝርብሾምን ደሓር ዝያዳ ጽሩይ ዝበልዎ ሜላ ክምህዙ ገይርዎም እዩ። እዚ ድማ ብቐጥታ ብሽቦ ጌርካ ንሰባት ምሕናቕ ነይሩ። እዚ ሜላ እዚ ደም ከም ዘይፍስስን ሰብ ቀልጢፉ ከም ዝመውትን ይገብር ብምንባሩ ኣንዋር ኮንጎ ንበይኑ ልዕሊ 1000 ሰባት በዚ ሜላ እዚ ከም ዝቐተለ ብድፍረት ተዛሪቡ እዩ። እቲ ዘገርም ነገር እዚ ሰብ እዚ ነዚ ኩሉ ተግባራት ክፍጽም እንከሎ ንርእሱ ከም ሃገራዊ ጀግና ገይሩ ይሓስብ ምንባሩ እዩ። ኣብ ኢንዶኔዥያ እቲ ናይ 1965 ጨፍጫፍ ከም ዓወት ኣብ ልዕሊ ኮሚኒዝም ተባሂሉ ስለ ዝውሰድ እቶም ቀተልቲ ከም ጀጋን እዮም ዝጽውዑ። ንሳቶም ብመንግስቲ ዝድገፍ ፓንካሲላዩ ዝተባህለ ናይ መናእሰይ ውድብ ኣባላት ኮይኖም ክሳብ ሎሚ ኣብቲ ሃገር ዓቢ ፖለቲካዊ ጽልዋ ዘለዎም ኮይኖም እዮም። ጆሽዋ ኦፐንሃይመር ተባህለ ዳይሬክተር ፊልም ናብ ኢንዶኔዥያ ኸይዱ ነዚ ታሪኽ ክሰርሕ እንከሎ መጀመርታ ነቶም ግዳያት ክሓትት ፈቲኑ እዩ። እንተኾነ ግና እቶም ግዳያት ንኽዛረቡ ፈሪሖም እዮም። ሽዑ እቲ ዳይሬክተር ሓሳቡ ብምቕያር ነቶም ቀተልቲ ባዕሎም ታሪኾም ክዛረቡ ገይርዎም እዩ። እቲ ዘገርም ነገር ድማ እቶም ቀተልቲ ብዛዕባ ዝፈጸምዎ ቅትለት ክዛረቡ ከለዉ ሕፍረት ወይ ፍርሓብ ክንዲ ምርኣይ ብጣዕሚ ተሓጒሶም ከመይ ገይሮም ሰባት የሳቅዩ ከም ዝነበሩ ብዝርዝር ክዛረቡ ምኽኣሎም እዩ። እቲ ዳይሬክተር ከመይ ጌርኩም ከም ዝቐተልኩም ብፊልም ክትሰርሕዎ ትደልዩ ዲኹም ኢሉ ምስ ሓተቶም ብሓጎስ ተቐቢሎም ባዕሎም ተዋሳእቲ ኮይኖም ሰሪሖም እዮም። ኣብቲ ዘ ኣክት ኦፍ ኪሊንግ ተባህለ ፊልም ኣንዋር ኮንጎን ምጾቱን ናብቲ ቀደም ሰባት ዝቐትልሉ ቦታን ብምኻድ ንሳቶም ቀተልቲ ኮይኖም ገሊኦም ድማ ግዳያት ኮይኖም ብምውሳእ ነቲ ሰቓይ ደጊሞም ሰሪሖም እዮም። ኣንዋር ኮንጎ ኣብቲ ፊልም ንርእሱ ከም ሓደ ክቡር ተዋሳኣይ ገይሩ የርያ ምንባሩ ይግለጽ እዩ። ዝተፈላለየ ክዳውንቲ እናቐየረ ምስ ሙዚቃ እናሳዕሰዐ ሰባት ክሓንቕ እንከሎ ከመይ ከም ዝነበረ ብምርኣይ ሕልሙ ከም ዝሰመረ ይዛረብ ነይሩ እዩ። እቲ ፊልም ነቲ ናይ ሰብኣዊ ፍጡር ጭካነ ጥራይ ዘይኮነስ ነቲ ሰብ ክሳብ ክንደይ ሕልንኡ ክዕመት ከም ዝኽእል መርኣያ እዩ። ኣንዋር ኮንጎ ንነዊሕ ዓመታት ነቲ ዝገበሮ ነገር ከም ቁኑዕ ተግባር ተቐቢልዎ ጸኒሑ እዩ። እንተኾነ ግና እቲ ፊልም እናተቐድሐ ኣብ ዝኸደሉ እዋን ብፍላይ ድማ ንሱ ግዳይ ኮይኑ ክዋሳእ ብተገበረሉ እዋን ህሊንኡ ክርበሽ ጀሚሩ እዩ። ሓደ እዋን ኣብቲ ፊልም ክሕነቕ እንከሎ ዘርኢ ትርኢት ምስ ተዋስአ ካብቲ ቦታ ተሲኡ እቶም ሰባት እውን ከምዚ ተሰሚዕዎም ኢሉ ክሓትት ጀሚሩ እዩ። እቲ ዳይሬክተር ድማ ኣይፋልን ንስኻ እኮ ፊልም ኢኻ ትሰርሕ ዘለኻ ንሳቶም ግና ብሓቂ ክሞቱ ምዃኖም ይፈልጡ ነይሮም እዮም ምስ በሎ ኣንዋር ኮንጎ ንመጀመርታ ግዜ ናይ ጣዕሳ ስምዒት ከርኢ ጀሚሩ እዩ። ኣብ መወዳእታ እቲ ፊልም ኣንዋር ኮንጎ ናብቲ ሰባት ዝቐተለሉ ናሕሲ ተመሊሱ ክዛረብ ክፅዕር እንከሎ ብሰንኪ እቲ ተሰምዖ ጣዕሳ ቦሚት ክገብር ተራእዩ። እዚ ድማ እቲ ነዊሕ ዓመታት ተሓቢኡ ዝነበረ ገበን ኣብ ውሽጡ ተቐቢሩ ክነብር ከም ዘይከኣለ መርኣያ እዩ። እቲ ዘገርም ፖለቲካዊ ኩነታት ኢንዶኔዥያ ድማ እቲ ፊልም ዓለም ለኻዊ ሽልማታት እናረኸበን ዓለምና ተገረመሉን እንከሎ ኣብ ውሽጢ ኢንዶኔዥያ ግና እቶም ናይ ሞት ጉጅለታት ክሳብ ሎሚ ናይ መንግስቲ ደገፍ ዘለዎም ጀጋኑ ኮይኖም ምቕጻሎም እዩ። እቲ ፊልም ሰባት ብዛዕባ እተሓበ ታሪኽ ክዛረቡን ክካትዑን መገዲ ኸፊቱ እዩ።
ኣንዋር ኮንጎ ክሳብ ታዝሞተላ ዓለት 2019 ብገበን ተኸሲሱ ናብ ቤት ማእሰርቲ ኣተወን እዩ። የግዳስ ከም ሓደ ታሪኻዊ ሰብ ተቆፂሩ ብሰላም ኣብ ቤቱ ተዓቂቡ ክዓርፍ ኪሉ እዩ። እዚ ታሪኽ እዚ ዓብ ፖለቲካዊ ጽልኢ ከመይ ገይሩ ንሰባት ካብ ሰብኣውነት ከም ዘውፅኦምን ከመይ ገይሩ ድማ መንግስታት ንገበን ከም ቁኑዕ ተግባር ገይሮም ከም ዘቕርብዎ መርኣያ እዩ። እቶም ግዳያት ዝኾኑ ኣማይ ተሸሓት ሰባት ክሳብ ሎሚ ፍትሒ ይረኸቡን እዮም። ስድራ ቤቶም ድማ ብፍርሒ ክነብሩ ተገዲዶም እዮም። እዚ ኩሉ ታሪኽ ብዝርዝር ክርአ እንከሎ ኣንዋር ኮንጎ ሓደ ሰብ ጥራይ ዘይኮነስ መርኣያ ናይ ተብተዋን ዝነበረ ግፍዕ እዩ። እቲ ፊልም ዝፈጠሮ ጽልዋ ድማ ነቲ ተዓቢጡ ዝነበረ ሓቂ ናብ ብርሃን ብመውፅኡ ንታሪኽ ኢንዶኔዥያ ንሓዋሩ ቀይርዎ እዩ። ዋላ እኳ ኣንዋር ኮንጎ ብሕጊ እንተዘይተቐፅዐ እተን መወዳእታ ዕድሚኡ ዝረኣዮ ናይ ሕሊና ስቓይን ጣዕሳን ዝዓበየ ቅፅዓት ኮይኑ ክውሰድ ይኽእል እዩ። እዚ ታሪኽ እዚ ብሓቂ ዘሕዝንን ዘሰቅቕን እዩ። ብፍላይ ድማ ሰባት ብህይወቶም እንከለዉ ተገበረሎም ስቓይን ግፍዕን ብቓላት ክግለጽ ዘይከኣል እዩ። እቲ ብቲ ፊልም ተራእየ ጭካነ ንደቂ ሰባት ኩሉ ግዜ ክዝክርዎ ዘለዎም ታሪኽ ኮይኑ ከምዚ ዓይነት ግፍዒ ኣብ ዓለም መሊሱ ኸይፍጸም መጠንቀቕታ ኮይኑ እዩ። ኣንዋር ኮንጎ ተወለደሉ ዓመት 1937 ኮይኑ መብዛሕትኡ ዕድሚኡ ኣብ ዓመፅን ገበንን ኣሕሊፍዎ እዩ። እቶም ብጾቱ እውን ክሳብ ሎሚ ኣብቲ ሃገር ዓበይቲ ሃብታማትን ፖለቲከኛታትን ኮይኖም ክነብሩ ክኢሎም እዮም። እዚ ድማ እቲ ናይ ፍትሒ ጉዕዞ ክሳብ ክንደይ ከቢድ ምዃኑ ዘርአየ እዩ። ዝተሓነቑ ሰባት ቁጥሮም ኣዝዩ ብዙሕ እዩ። ብዙሓት ድማ ናብ ባሕሪ ተደርብዮም ወይ እውን ኣብ ጫካታት ተቐቢሮም ተሪፎም እዮም። ስድራ ቤቶም እውን ክሳብ ሎሚ ሬሳታቶም ኣይረኸቡን እዮም። እዚ ኩሉ ድማ ኣብ ትሕቲ ጸረ ኮሚኒዝም ዝብል መሸፈኒ ተፈጸመ እዩ። እቲ ፊልም ንኣንዋር ኮንጎ ናብ ዓለም ለኻዊ ዝና ኣውፂዎ እዩ። እንተኾነ ግን እቲ ዝና ናይ ክብርን ጀግንነትን ዘይኮነስ ናይ ሓደ ጨካን ቀታሊ ስም ኮይኑ ተሪፉ እዩ። እዚ ታሪኽ እዚ ሓደ ካብቶም ዝኸፍኡ ታሪኽ ደቂ ሰብ ኮይኑ ንዝመጽእ ትውልዲ ከም ትምህርቲ ኮይኑ ክነብር እዩ። ብሓፈሻ ተበይ ኢንዶኔዥያ ተፈጸመ ጨፍጫፍን እቲ ናይ ኣንዋር ኮንጎ ታሪኽን ሓደ ዓቢ መራያ ናይ መንጎ ፖለቲካዊ ስልጣንን ሰብኣዊ መሰላትን ዘሎ ጎንፂ እዩ። እቲ ፊልም ዘ ኣክት ኦፍ ኪሊንግ ድማ ነዚ ኩሉ ሓቂ ንዓለም ብምርኣዩ ዓብ ታሪኻዊ ስራሕ ኮይኑ ተመዝጊቡ እዩ። ታሪኽ እቲ ኣብ ኢንዶኔዥያ ተፈጸመ ጀምላዊ ቅትለትን ተራ ኣንዋር ኮንጎን ካብቲ ተራ ገበን ወፂኡ ናብ ዓሚቕ ማሕበራውን ስነ ልቦናውን ቅልውላው ዝሰገረ እዩ። እቲ ተፈጸመ ህልቀት ኣብ መንጎ ዓመታት 1965-1966 ጥራይ ተሓፅረ ዘይኮነስ ን10 ዓመታት ዝቐጸለ ናይ ስቕታን ፍርሕን ባህሊ ኣብቲ ሃገር ዝረገጸ ፍጻመ እዩ ነይሩ። ኣንዋር ኮንጎን ብጾቱን ካብቶም ፕሬማን ወይ እውን ናይ ጽርግያ ወንበዴታት ዝብል ስም ዝተዋህቦም ጉጅለታት ዝመጹ ኮይኖም እቲ ቓል ባዕሉ ካብቲ ፍሪሜን ዝብል ናይ ሆላንድ ቋንቋ ዝመጸ ኮይኑ ንሳቶም ካብ ሕጊ ወፃእ ዝንቀሳቐሱ ግን ድማ ብመንግስቲ ጽላል ዝተዋህቦም ሰባት እዮም ነይሮም። እዞም ሰባት እዚኣቶም ኣብ ከተማ ሜዳን ዝነበሩ ናይ ፊልም ቲያትራት ይቆጻጸሩ ስለ ዝነበሩ እቲ ጽልኢ ኣብ ልዕሊ ኮሚኒስት ዝጀመረሉ ሓደ ምኽንያት እቲ ሰልፊ ኮሚኒስት ንፊልምታት ሆሊውድ ክእገድ ስለ ዝጠልብ እዩ ነይሩ። እዚ ድማ ንንግዶም ስለ ዝተንከፎ ነቲ ፖለቲካዊ ጎንፂ ከም ናይ ውልቀ ሕነ ምፍዳይ ተጠቂሞምሉ እዮም። ኣብቲ እዋን እቲ ዝተፈላለዩ ኣሰቃቒ ሜላታት መሳቀይር እዮም። ንኣብነት ሰባት ኣብ ቅድሚ ስድራ ቤቶም ክሳቀዩ ምግባር፣ ኣዋልድ ንኽዕመፃ ምግዳድ፣ ከምኡውን ንናይ ቻይና ተወለድቲ ዝኾኑ ኢንዶኔዥያውያን ዕላማ ብምግባር ንብረቶም ምዝራፍን ህይወቶም ምጥፋእን ተለምደ እዩ ነይሩ። እቲ ዘገርም ድማ እቲ ብቲ ፊልም ተራእየ ርእሰ ተኣማንነት ናይ ኣንዋር ኮንጎ ካብ ትብቲ ሃገር ዘሎ ሰፊሕ ናይ ፕሮፓጋንዳ ትምህርቲ ዝመፀ እዩ። ኣብያተ ትምህርቲ ኢንዶኔዥያ ን10 ዓመታት እቲ ቅትለት ሃገር ካብ ሓደጋ ዘድሓነ ቅዱስ ስራሕ ገይረን እየን ዝምህራ ነይረን። በዚ ምኽንያት ድማ እቶም ቀተልቲ ከም ኣራዊት ዘይኮነስ ከም ናይ ሰላም ሓለውቲ ተቖፂሮም ክነብሩ ጸኒሖም እዮም። ኣንዋር ኮንጎ ኣብቲ ፊልም ክዛረብ እንከሎ ኣብ ለይቲ ብሕልሚ ይርበሽ ከም ዝነበረን ብዙሕ ግዜ ሰይጣናዊ ትርኢታት ይርኢ ከም ዝነበረን ገሊጹ እዩ። እዚ ድማ እቲ ናይ ባናልቲ ኦፍ ኤብል ወይ እውን ተራነት ናይ ክፍኣት ዝበሃል ጽንሰ ሓሳብ ኣብ ግብሪ ተራእየሉ ኣጋጣሚ እዩ። ሓደ ሰብ ብተፈጥሮ ጨካን ዘይኮነስ እቲ ከባቢኡ ዘሎ ስርዓት ክፍኣት ከም ጽቡቕ ነገር ገይሩ ስለ ዝቐረበሉ ጥራይ ከመይሉ ናብ ቀታሊ ክቕየር ከም ዝኽእል ዘርእየና እዩ።
እቲ ጆሽዋ ኦፐንሃይመር ዘዳለዎ ፊልም ስወፀ ኣብ ዓለም ዓብ ናይ ድንጋጤ ስምዒት ፈጢሩ ጥራይ ዘይኮነስ ንመንግስቲ ኣሜሪካ እውን ኣብቲ እዋን እቲ ነቲ ህልቀት ዝርዝር ናይ ሰባት ስም ብምሃብን ብገንዘብን ይድግፍ ከም ዝነበረ ዘቃልዕ ሰነዳት ክወፅእ ገይሩ እዩ። እዚ ታሪክ እዚ ሎሚ እውን እንተኾነ ኣብ ኢንዶኔዥያ እተኸድነቑ ስለኮይኑ ተቐሚጡ እዩ። ብዙሓት ደቅቶም እተቐትሉ ሰባት ሎሚ እውን መንነቶም ሓቢኦም ክነብሩ ተገዲዶም እዮም። እቲ ታሪክ ዘርእየና ዓብ ሓቂ ሓደ ሕብረተሰብ ንዝሓለፈ ጸሊም ታሪኹ ብቕንዕና እንተዘይመርሚሩ እቲ ናይ ዓመፅ ድሌት ኣብ ውሽጢ ደቁን ደቂ ደቁን ከም ዝሰርጽ እዩ። ኣንዋር ኮንጎ ክሳብ ዕለተ ሞቱ ፊልም ሰሪሐ ሕልመይ የሳኺዐ ክብል እንከሎ እቲ ዓብ ስራሕ ዝሓዘ ናይ ስነ ጥበብ ሓይሊ ንኽፉዕ ዕላማ ክውዕል ከም ዝኽእል ዘርእየና እዩ። እቲ መወዳእታት ተራእየ ናይ ምጥፋእ ድምፂ ድማ ንነዊሕ ዓመታት ብሓሶትን ብፕሮፓጋንዳን ተዓቢጡ ዝነበረ ሰብኣዊ ሕሊና ኣብ መወዳእታ ምስቲ ዘስካሕካ ሓቂ ክገጥም እንከሎ ዝፈጠሮ ስጋዊ መልሲ እዩ ነይሩ። በዚ ድማ እቲ ታሪክ ንዓለም ኩሉ ግዜ ንቑሕ ኮይኑ ንሰብኣዊ መሰላት ክቃለስ ዘዘኻኽር ዓብ ታሪኻዊ ትምህርቲ ኮይኑ ቀፂሉ እዩ። እቲ ዘስካሕክሕ ታሪክ ኣንዋር ኮንጎን እቲ ኣብ ኢንዶኔዥያ እተፈጸመ ህልቂትን ንምዕፃው ናብቲ ሰብኣዊ ስነ ልቦናን ናይ ታሪክ ተሓታትነትን ብዝያዳ ምጥማት ኣገዳሲ እዩ። እዚ ፍጻመ እዚ ሓደ ውልቀ ሰብ ብኸመይ ኣብ ትሕቲ ጽላል ፖለቲካዊ ስርዓት ተሓቢኡ ሰብኣውነቱ ከጥፍእ ከም ዝኽእል ዘርኢ ጥራይ ዘይኮነስ ንውልቀ ሰባት ንመላእ ህዝቢ ዘሳውር ናይ ሓባር ስነ ኣእምሮዊ ሕማም እውን መርኣያ እዩ። እቲ ዝዓበየ ሕቶ ግና እዞም ጨከናት ሰባት ብኸመይ ምስ ገበኖም ተዓሪቆም ክነብሩ ክእል ዝብል እዩ። ኣንዋር ኮንጎን መሳርሕቱን ን10 ዓመታት ኣብ ዝባነቶም ዝቐተልዎም ሰባት እናረገጹ ብኽብርን ብናጽነትን ክነብሩ ዝኽኣሉ እቲ ማሕበረሰብ ነቲ ሓቂ ክርዮ ስለ ዘይደለየን እቲ ዝቖመ ስርዓት ድማ ነቲ ጸሊም ተግባር ከም ብርሃን ገይሩ ስለ ዝሰኣሎን እዩ። እቲ መወዳእታ ዕድሚኡ ዘርኣዮ ናይ ሕሊና ስቓይ ወላ እኳ ብሕጊ ተሓታት እንተዘይኮነ እቲ ውሽጣዊ ቤት ፍርዲ ናይ ሰብኣዊ ፍጡር ካብ ገበን ንላዕሊ ክቐፅዕ ከም ዝኽእል የርእየና እዩ። እቲ ብቲ ፊልም ተራእየ ናይ ሳዕሳዕን ሰሓቕን ትርኢት ካብቲ እተፈጸመ ዓሚቕ ስቓይ ንምህዳም እንተገብረ ናይ ምክልኻል ሜላ እዩ ነይሩ። እቲ ብታሪክ ዝፍለጥ ናይ ዓወት ጽውጽዋይ ግና ነቶም ኣብ ትሕቲ መሬት ተቐቢሮም እተረፉ ግዳያት ፈጺሙ ክሓቦም ኣይከኣለን። እቲ ፊልም ንዓለም ዘርኣዮ ዓብ ትምህርቲ ፍትሒ ብግዜ ክድንጎ ከም ዝኽእል እንተኾነ ግና እቲ ሓቂ ሓደ መዓልቲ ንገበን ኣብ ቅድሚ ኩሉ ከቃልዖ ከም ዝኽእል እዩ። እዚ ታሪክ እዚ ክዕጾ እንከሎ ንዓና ንደቂ ሰባት ዝገደፎ ለበዋ ፖለቲካዊ ውዳበታትን ስነ ሓሳባትን ካብ ክብሪ ህይወት ደቂ ሰባት ንላዕሊ ክኾኑ ከም ዘይብሎምን ሓደ ሰብ ትእዛዝ ስለተዋህበኒ ጥራይ ገይርዮ ዝብል ምስምስ ካብ ሞራላዊ ተሓታትነት ከም ዘይድሕኖ እዩ። እቲ ኣብ ኢንዶኔዥያ ተራእየ ናይ ጽልእ ዘርኢ ክሳብ ሎሚ ኣብቲ ሕብረተሰብ ተፈላለየ ጠባሳታት እናገደፈ ዝቕጽል ዘሎ እቲ ሓቀኛ ዓርቂ ካብ ምእማን ጥራይ ስለ ዝጅምር እዩ። ስለዚ እቲ ናይ ኣንዋር ኮንጎ ታሪክ መወዳእትኡ ስጋዊ ሞት ጥራይ ዘይኮነስ ነቲ ተቐብረ ሓቂ ናብ ብርሃን ዘውፅአ ናይ ሕሊና ትንሳኤ ኮይኑ ክውሰድ ይከኣል እዩ። ዓለም ነዚ ታሪክ እዚ ክትዝክሮ እንከላ ከም ስነ ጥበብ ጥራይ ዘይኮነስ ከም ሓደ ዓብ መስትያት ንገዛእ ርእሳ ክትርእየሉን ከምዚ ዓይነት ዘስካሕካሕ ፍጻመታት ኣብ ዝኾነ ኩርና ዓለም ዳግማይ ከይፍጸም ድማ ኩሉ ሰብ ብሓባር ደው ክብል ከም ዘለዎ ዝጽውዕ ናይ መወዳእታ መልእኽቲ እዩ። ኣብዚ መደብ ዘለኩም ሪቶ ኣብ ኮመንት ክደፍለይ ክብል ፈቱ።